كم يمسيهم ذي خبركم تقاتلتين لومي ربع 28 جنبوت ساعة 9 مشس تدالوا زينا وشتون وصان حيزنا لكم كريمنا لنا كتقاتلنا بخبر زعدم بيترس منقص أرسل زينا منستر تعنا عب 34 حمتات نات عبيت عوتات كم تقوانات حبيرون عب كتما عسب بملكة فيستيفال ككايد زغني مدبات بعلنا زنت عب كتري راس قومبو تزازيمون عب حجز عب كنك نازرت استخايد مرمرات زمسجن وتسيت تراخيبون روسيا سيمين كوريان تشاينا نتي أمريكا زبقستو بزور سرعة مكالخلي ميسايل ناي مهنات مدب كونينان تشاينا اندستري أطوار روسيا كتاو دقف كم تقبر بيوكرين زغربة كسي مسرت زي قلو كتبل نسكاتو هاجرات مبراق إيسيان مكالخال زقبرو وطايتات ناوسخي خيل كالزلو حابيرون منستر تعنا بزحالف 34 ناينات نت عمتات مدبات مكلخالن فوسان حمامات مسفاحن ممعبالن اغلغلوت تعنا مدبات كتابت متتاو زمناو مسارحيتاتن ممعبال عقم سبن عبيت عوتات كم تغناصف حبيرو غازتنيا دانايت غبري هوت زدالوتو زيناو صبصاب يسعب منستر تعنا أبز حلفنا ناينات نت عمتات عن حبرة السب نموحس بزتخطلو استراتيجي عبيت عوتات كم تغنات صفا بمغنيات مبل 34 عمت نات نت قليصوم أقلقلوت عنا بجزيف منقستاوي دقوماي زكايد زبالة جزياو دايركتر هزباوت عنا دكتور عند برهان تسفاتيون هزبيت عنو أوز تحلوه كخون أب مكلخال الحمامات بمتوكار وزئيتاو سرحي سلاسل كمزول حبيروم منقستي إرترا بقعون أفراي نزو حسنا قلقلوت عنا ننفسو وكف زيغان مقراب زعلم بوليسي تعنا أب كلتشن إسران استراتيجيكا ويت اندما كاب كلتشن إسران كلتن كساب كلتشن إسران شدشن بمسؤال ينتف بعابي اندما نشوطات زلا ألمعات مسك قدام النتات قلقلوت عنا كمز السانة بمقبر بعتو بيسرحلو كمزولو دكتور عند برهان أفريهم دكتور عند برهان أسعبو كتتل نفسه صورات تكالات عنا بهاجر درجة نابتيس عن شعتنت بحموش ميتاويت قصري أتكالات عنا زحار سعديتا دما كاب 21 ميتاويت ناب 83 بحموش ميتاويت كب كم زبالة أنتيروم بزي كازي أب متتتاو حدستي كتابتاتن نزت أنحي أب مسفحن بزت خايدة زعري شفنا كتابت نابتيس عن شمونتن ميتاويت كعبن كله بسنك عصو زسعب زنابر موت بالعليتيس عن شعتن ميتاويت كم زنكية قليتهم حالفي كنت عنا دكتور قويتو مبرهتو دما شفنا نزرقحنا قلقلوت عنا الناس فحن ان عبين بممتو استاسوسا مئتاويت كاب هزبنا اوشتي 5 كيلومتر ويدما اوشتي نا حدا ساعة قعزو اقلقلوت عنا ابزرخ بلو درجة تبتحو كمزلو حبيروم مسفحن ممعبالنا قلقلوت عنا بعينة متأنن مأكلات عنا نابكوما وهوسبيتالات كب مبال حكمنا كانسر زوها بلو كفل معباي كمون أقلقلو سنين ممعبال قال كابتوم زسرح اللهم زلو مدبات مقانم دكتور قويتون قليتوم نمعبال عام سب زملك الدما منيسترت عنا مويا وين أم فراين درجات مرتوم نمبراخن بعتوب كم تسرح قدنو زمناو مسارحيتات نمعتاق مسناي وصاكي إلاتات تمكرون ملووات مدباوت إينات أفكام زلو أب منيسترت عنا حلف ممعبال عام سب دكتور برهان دبرو أردئهم مس علة محرار كتما عسبة بشحن 1991 تتحيزو كساب 26 جنبوت بناي فستيفال ملكة عب حدا قرعت كاي زغني مدبات مبل 34 عامت بعدنا تزازيمو اتي مدبات 10 حدا جلتات باهلي زغربو مريت بمحدارات كبابي زغرب مريت دكونا ابايتن من نوابرون كمون نطفتات تكالات منقستن قلن زتقاللي نيرون نتي مهارن ازاناق عن مدبات هصانات كيصبصب كالعلي 21 شي حزبي كم تعذبو وكيل ايرينا حبيرون تساتفتي اب زهابو حبريتا ابتي قصريز انقد مدبات كاب غيزينا بغيزي سحابنت بزلو اغبابي سن بمهلاو زحقس مخان بمتكاس دقوم زمهارولن زحلف تاريخ زفلطلون نساتومون زخرمن حدرومن زحدسلو كم زخون ارغاغيصوم ابتي مزازم سنه سرعت بمخنيات بعل ناصنتا بزتخايد سبورتاون سنه طبباون ودرات نستعوتن اب مدماقتي بعل ابركتون زغبرون شلماتن ورقات مسكرن تعدينون
ጽምብል ናጽነት ኣብ ጀርመን ሆላንድ ደቡብ አፍሪካ ቤልጂየም ከምኡን ሕብራት መንግስታት አሜሪካ ብልዑል ማዕረግ ተባዒሉ ከካቦቱ ዝበጽሐና ትሕዝቶታት ብመልክዕ ጸብጻብ ተዋሂዱሎ አዲብ ዓብዱ ከቅርቦ እዩ መበል 34 ዓመት ጽምብል ናጽነት ኤርትራ መስመርና ድርዕና ብዝብል ቴማ ኣብ ዝተፈላለዩ ከተማታት ጀርመን ሆላንድ ደቡብ አፍሪካ ቤልጂየም ከምኡን ሕብራት መንግስታት አሜሪካ ብልዑል ማዕረግ ተባዒሉ ኣብ ሃገረ ጀርመን ከተማታት በርሊን ከለን ዱስልዶርፍ ሽቱትጋርት ዳርምሽታት ድራያሽ ማንሃይም ሃምበርግ ሳርብሩከን ብሊፌልድ ጊሰን ማርቡርግ አውግስቡርግ ፋሬቡርግ ኦልም ካስልን ማግድቡርግን ዝነብሩ ኤርትራውያን ኣብ ዝወደቦ ጽምብላት ንትርጉምን ርዝነትን ናጽነት ዝገልጽ መደባት ህጻናት ንመንእሰያት ዘማእከለ መሰናዶታት ከምኡን በአዴታትን አቦታትን ዝወቀበ ባህላውን ስነጥበውን መደባት ቀሪቡ አቶ ዮሐንስ ወልዱ ፈጻሚ ጉዳያት ኤምባሲ ኤርትራ በጀርመን ኣብ ከተማ ሽቱትጋርት ጠቅላላ ቆንስል ኣብ ፍራንክፈርት አቶ ክብረ ኣብ ተኸስተን ሓላፊ ህዝባውን ኮማውን ጉዳያት አቶ ጣዕመ ሃይለን ድማ ኣብ ከተማታት ከለንን ዱስልዶርፍን ነቲ ዕለት ዝምልከት መደረታት አስሚዖም ተሳተፍቲ በወገኖም ህዝቢ ኤርትራ ሓድነቱ ዓቂቡ ጸኒዑ ሳላ ዝተቃለሰን ዝመከተን ናጽነቱ ጨቢጡ ልኡላውነቱ ከም ዘውሓሰ ብምግላጽ ንስለ ናጽነት ዝተኸፍለ ዋጋ ብልምዓት ምድባሱ ሓላፍነት ዘሎን ዝቕጽልን ወለዶታት ከም ዝኾነ ኣገንዚቦም ኣብ ሆላንድ ማሕበረ ኮማት ኤርትራውያን ኣብ ከተማታት አምስተርዳም ላይደንን አመርስፎርትን ኣብ ዘካይድዎ ጽምብላት ድማ አምባሳደር ኤርትራ በኤውሮጳ ሕብረትን ሃገራት ቤኔሉክስን አቶ ነጋሲ ካሳብ ዝሃቦ ቃል ኣብ ውሽጥን ወጻእን ብልዑል ክብሪ ዝግበር ማዕሩጋት ጽምብላት መርአያ ናይቲ ስለ ናጽነት ዝተኸፍለ ረዚን መስዋዕቲ ከም ዝኾነ ብምጥቃስ ንኣትዎ ኣብ ዘለና መድረኽ ልምዓት ከም ዜጋታት ጥምረትና ኣደልዲልና እጃምና ክነበርክት ከም ዘድሊ ኣገንዚቦም እዚ ከምዚኢሉ ከሎ ሪፓብሊክ ደቡብ አፍሪካ ከተማታት ጆሃንስበርግ ደርባን ራስተንበርግ ኮክስታድን ኬፕታውንን ዝነብሩ ኤርትራውያን ብ24 ግንቦት መበል 34 ዓመት ናጽነት ኤርትራ ጸንቢሎም ኣብ ትብርክት ዝበሉ ዜጋታት ዝተሳትፎ መደብ አምባሳደር ኤርትራ ሪፓብሊክ ደቡብ አፍሪካን ሃገራት ዞባ ደቡባዊ አፍሪካን አቶ ሳልሕ ዑመር ነቲ ዕለት ዝምልከት መደረ አስሚዑም ንኣገዳስነት ናይቲ ሃገራዊ ጽምብልን ምትእኻብ ዜጋታት ኣብ ሓደ ማዕድን ዝጠቐሰ አምባሳደር ሳልሕ ንድምቀት ናይቲ ጽምብል ንዝነጥፉን ኣበርክቶን ዝገበሩን ምስጋና ኣቕሪቦም ኤርትራውያን ነበርቲ ቤልጂየም ኣብ ከተማ ብራስለስ ኣብ ዘካየድዎ ጽምብል ኣቦ ወንበር ማሕበረኮም አቶ ኢሳያስ ኪዳንን አምባሳደር ኤርትራ በኤውሮጳ ሕብረትን ሃገራት ቤኔሉክስን አቶ ነጋሲ ካሳን ኣብ በዓል ናጽነትን ዘመሓላልፎ መልእኽትን ዘተኮረ መደረታት ኣስሚዖም ኤርትራውያን ነበርቲ ከተማ ኦስተደንን ከባቢኣንን ብ24 ግንቦት ተመሳሳሊ ጽምብል ከም ዘካየዱ ካብቲ ቦታ ዝበጽሐና ሓበሬታ ኣፍሊጦም ብኻልእ ወገን ኣብ ከተማታት ማእከላይ ምዕራብ ሕብራት መንግስታት አሜሪካ ማለት ካንሳስ ሴንት ሉዊስ ሱፎልስ ኢንዲያናፖሊስ ሲው ሲቲ ኮሎምቦስ ሲንሲናትን ደይተንን ከምኡውን ኣብ ቺካጎ ዝነብሩ ኤርትራውያን ናብ ዝወደብዎ ብባህላውን ስነጥበባዊ መሰናዶታት ድሙቕ ጽምብላት ድልውነቶም ንዝበረኸ መኸተ ኣረጋጊጾም ኣብ ቤት ትምህርቲ ሕርሻን ቴክኒክን ሓጋዝ ብተምሃሮ ዓውደ ስነ ኣትክልቲ ኣብ ክንክን ኣዝርእትን ኣሕምልትን ዝተኻየደ ፍሉይ ምርምር ውፅኢት ስለ ዝተረኽቦ ሓረስቶት ተረባሕቲ ክኾኑ ፃውዒት ቀሪቡ እቲ ካብ ኣዝርእቲ ኣብ መሸላን ቡልቱግን ካብ ኣሕምልቲ ድማ ኣብ ባምያ ዝተገብረ ምርምር ሓረስቶት ብልምዲ ክጥቀምሉ ዝጸንሑ ኣገባብ ኣዘራርኣ ንእቶታውነት በኣሉታ ክጸልዎ ስለ ዝጸንሐ ነዚ ብምልዋጥ ምህርቲ ንምስሳን ዝዓለመ እዩ بمسرة رغبة نايتهم تمهارو نوقت كنتات ماي ناب قمت زأتوا أزرقتي عب ماي عليخكا ويون بماي حاسبكا دحري 10 ساعات كزور أم كلها مرتي كاب 10 كسب 400 تاويت كم زعبي ترجاجيت اللون ممرتي درس مكونن ناب ذهب ومبرهي تي عب كنكن أزرقتي مشلا بولتوجن باميان استقايد مصنعتي عب مسسان مهرتي بعينة متنن عب بلتش أصل حرصت تربحتي كخانو تلابيون እቲ ኣስታት ሓሙሽተ ኣዋርሕ ዝወሰደ መጽናዕቲ ክንክን ዝተገብረሉ ዘርኢ ካብቲ ክንክን ዘይተገብረሉ ቀልጢፉ ብምብቃል ንዘጓንፍ ሕፅረት ማይ ከም ዝፃወር ንፀሃያይ ከም ዘሕምቆ ምህርቲ ሓረስቶት ከም ዝዓቢ ከምኡን ኣብ እዋን ፀሃያይን ካልእ ንጥፈታትን ምቹእነት ከም ዝፈጥር መምህር ቴድሮስ ብተወሳኺ ሓቢሮም ሓላፊ ቤት ትምህርቲ ሕርሻን ቴክኒክን ሓጋዝ መምህር መላእከ ብርሃነ በወገኑ ኣብቲ ትካል ዓመት መፀ ብተምሃሮ ዝካየድ ምርምራት ውፅኢት ይርከቦ ከም ዘሎ ብምሕባር ሓረስቶት ምስ ሰሙያ እናተገናዘቡ ناتلازو يقريتا وتتاونتهم زعبيلو مدايات كفترو تصويعون أب نوزبا شعب نابنتا حرستاي عبد الله سويل أب بتشعنج عتميتن 94 استجمرة فتن لمع التمري ذا تبع وتسيس لسترغبو بعينة متنن ممعبالو يسرح اللون بمنقستن منستر حرشان بستقبرو المتبعن زتوهابو مخن تحجزو أب 5 هكتار
ب400 ገረብ ተምሪ ዝጀመሮ ልምዓት ተምሪ ኣብ 2024 እቲ ዝለምዕ መሬት ኣስታት 48 ሄክታር ብዝሒ ኣግራብ ድማ 2500 ከም ዝበፅሐ ዝጠቐሰ ኣቶ ዓብደላ ናብ 5000 ኣግራብ ክብ ንምባሉ ኣብ ቀጻሊ ጻዕሪ ከም ዝርከብ ኣፍሊጡ ልምዓት ተምሪ ብክሊማ ተሓጊዙ እኹል ማይ ምስ ዝረክብ ሓንቲ ገረብ ካብ 50 ክሳብ 80 ኪሎግራም ምህርቲ ክትህብ ከም ትኽእል ብምንጻር ድሮ ፍርያቱ ክሳብ ዕዳጋታት ኣስመራ ባፅዕ ጊንዳዕን ካልኦት ከተማታትን ክበፅሕ ክኢሉ ከም ዘሎ ኣገዚቡ ልምዓት ተምሪ ንምስፋሕ ብዝካየድ ዘሎ ጻዕሪ ሎም ዓመት 500 ኣግራብ ከም ተተኽለን 600 ተወሳኺ ንምትካል ምድላዋት ተገይሩ ምህላውን እውን ብተወሳኺ ኣረዲዩ ኣብነታዊ ሓረስታይ ኣቶ ዓብደላ ስወይልሕ ኣብ መወዳእታ ኣብ ልምዓት ተምሪ ከይተሓፅረ ኣራንሺ ዘይቱን ለሚን በርበረን ጥረታትን ንምልማዕ ምስ ሚኒስትሪ ሕርሻ ኣብ ቀጻሊ ምምኽኻርን መጽናዕትን ከም ዝርከብ ብምሕባር ኣማራፂ ፀሓይ ውፅዓት ንምትእታውን ይስራሓሉ ከም ዘሎ ገሊጹ ኣብ በራቂት ንእሽተይን ዞባ ሰገነይቲ ኣብ ልምዓት ጀራዲን ተዋፊሩ መነባብሩ ስድራ ቤቱ ከም መሓይሽ ዝኸኣለ ሓርበኛ ስንኩላ ኣብርሃም ገረዝጌር ድሌትን ተበግሶን እንተሎ ስንክልና ዕላማኻ ካብ ምትግባር ከም ዘይዕንቅፍ ገሊጹ ኣብ ቃልሲ ንምምፃእ ናጽነት ኣእጋሩ ዝሰንከለ ተጋዳላይ ኣብርሃም ንስንክልኑ ከም ጉድለት ከይጠመተ ኣብቲ ልዑል ጉልበታዊ ጻዕሪ ዝሓትት ዓውዲ ልምዓት ፍረታትን ኣሕምልትን ብትግሃት ብምዕያዩ ምህርቱ እናሰሰነ ኣታዊታቱ ድማ እናዓበየ ከም ዝመፀ ብሪሁ ሕርሻዊ ንጥፈታቱ ንምስፋሕ ካብ ባንክ ሚኒስትሪ ዕዮን ማሕበራዊ ድሕነትን ከምኡን ካብ ሃገራዊ ማሕበር ሓርበኛታት ስንኩላን ኩናት ኤርትራ ዝወሰዶ ለቓሕ ብግቡእ ስለ ዝተጠቕመሉ ዕዱእ ከፊሉ ርብሒ እቶት ይረክብ ከም ዘሎ ድማ ገሊጹ ሓርበኛ ኣብርሃም ገረዝጌር ዝውንኖ ሕርሻዊ ልምዓት 500 ገረብ ኣራንሺ ልዕሊ 100 ገረብ ፓፓያ ከምኡን ኮሚደረ ፈሪዎ ይርከብ ዝኸበርኩም ተኸታተልቲ ስዕባ ኣህጉራዊ ዜናታት ሩስያ ሰሜን ኮርያን ቻይናን ነቲ ብፕሬዚደንት ኣሜሪካ ዶናልድ ትራምፕ ጎልደን ዶም ብዝብል ስያመ ዘበገሶ ግዙፍ ስርዓተ መከላኸሊ ሚሳይል ናይ ምህናፅ መደብ ኮኒነን እተን ሃገራት ነዚ ኩነኔ ዘቕረባ እቲ መደብ ኣዝዩ ሓደገኛ ንዓለማዊ ምርግጋዕ ዓብዪ ስጋት ምዃኑን ብምውቃስየን ሚኒስትሪ ጉዳያት ወፃኢ ሰሜን ኮርያ እቲ መደብ ንስትራቴጂካዊ ድሕነት ናይተን ወነንቲ ኒክሌሳዊ ኣፅዋር ዝኾነ ሃገራት ኣብ ሓደጋ ዘእቱ ከም ዝኾነ ሓቢሩ ኣፈኛ ሚኒስትሪ ጉዳያት ወፃኢ ሩስያ ብወገና ኣሜሪካ መርገፂያ ዳግማይ ክትምርምርን ነቲ ምውፋር ኣፅዋር ኣብ ጠፈር ንምእጋዝ ዝዓለመ ውዕል ክትድግፍን ፀዊዓ ፕሬዚደንት ቭላድሚር ፑቲን እውን ኣቐዲሙ እቲ ስጉምቲ ሃገሩ ዝኾነ ዓይነት ስርዓተ ምክልኻል ሚሳይል ክስንጥቕ ዝኽእል ምዕቡል ኒክሌሳዊ ኣፅዋር ከተማዕብል ከም ዘገድዳ ምጥንቃቑ ዝዝከር እዩ ንኣሜሪካ ካብ ዝኾነ ክፋል ዓለምን ጠፈርን ተወንጪፎም ክመፁ ካብ ዝኽእሉ ሚሳይላት ክከላኸለላ ዝኽእል ምስ ህዋ ዝተተሓሓዘ ስርዓተ ምክልኻል ሚሳይል ንምህናፅ ኣብ ወርሒ ጥሪ 2025 ቃል ዝኣተወ ፕሬዚደንት ትራምፕ ንድፊ ናይቲ 175 ቢልዮን ዶላር ንዝሓትት መከላኸሊ ሚሳይል ብ20 ግንቦት ብወግዒ ከም ዘበገሰ ዝፍለጥ እዩ እዚ ሓድሽ ስርዓተ ምክልኻል ሚሳይል ምስ ህሉ መሳርሒ ምክልኻል ሃገሩ ዝተኣሳሰረ ምዃኑን ኣብ 2028 ሙሉ ብምሉእ ተግባራዊ ክኸውን መደብ ተታሒዙሉ ከም ዘሎን እዩ ፕሬዚደንት ትራምፕ ብተወሳኺ ዝሕብር ቤት ጽሕፈት ባጀት ታሕተዋይ ባይቶ ኣሜሪካ ጠቕላላ ወጻኢታት ናይቲ ክህነፅ ተመዲቡ ዘሎ ስርዓተ መከላኸሊ ሚሳይል ኣብ ውሽጢ 20 ዓመታት ልዕሊ 542 ቢልዮን ዶላር ክበፅሕ ከም ዝኽእል ኣሚቱ ጸኒሑ እዩ ቻይና ንኢንዱስትሪ ኣፅዋር ሩስያ ቀጥታዊ ደገፍ ከም ትገብር ትማሊ 27 ግንቦት ብዩክሬን ዝቐረበላ ክሲ መሰረት ዘይብሉ ክትብል ነፂጋቶ መንግስቲ ቻይና ነዚ መልሰ ግብሪ ዝሃበ ሓላፊ ኣገልግሎት ስለያ ወፃኢ ዩክሬን ቻይና ፍሉይ ፍርያት ኬሚካል ባሩድን ካልእ መሳርሒታትን ን20 ኢንዱስትሪ ትካላት ምፍራይ ኣፅዋር ሩስያ ከም ዘቕረበት ድሕሪ ዝሃቦ መግለፂ እዩ ኣፈኛ ሚኒስትሪ ጉዳያት ወፃኢ ቻይና ሃገራ ኣብ ጉዳይ ኩናት ዩክሬን ዘለዋ መርገፂ ዘይልወጥን ንጹርን ከም ዝኾነ ገሊፃ ቻይና ንዝኾነ ኣብቲ ግጭት ዝሳተፈ ወገን ኣፅዋር ኣቕሪባ ከም ዘይትፈልጥ በኣንጻሩ ተኽሲ ደው ናይ ምባል ስምዕ ንምብፃሕን ንዝርብ ሰላም ንምስጓምን ብንጥፈት ትሰርሕ ከም ዘላ ተኣፈኛ ብተወሳኺ ኣረጋጊፃ
መንግስቲ ቻይና ኣሜሪካን መሻርክታን ናብ ዩክሬን ዝለእኾ ዝተፈላለዩ ኣጽዋር ነቲ ኩናት ዘስዕቦ ክሳራታትን ሽግርን ዘጋድድ ከም ዝኾነ እዩ ብተወሳኺ ከወቅስ ጸኒሑ። ሃገራት ምብራቕ ኤስያ ዓቕሚ ምክልኻልን ንምድንፋዕ ዘካይዶ ሸመታ ኣጽዋርን ንምክልኻል ዝገብሮ ወጻኢታትን እናወሰኸ ይኸይድ ከም ዘሎ ሓድሽ ዝወፀ ጸብጻብ ሓቢሩ። ብመሰረት ጸብጻብ ወተሃደራዊ ወጻኢታት ዞባ ምብራቕ ኤስያ ኣብ 2024 ብ7.8 ሚታዊት ዕብየት ብምምዝጋብ ናብ 433 ቢልዮን ዶላር ከም ዝበጽሐ ተገሊጹ። እዚ ወሳኽ እዚ ምስቲ እናናሃረ ዝኸይድ ዘሎ ዞባዊ ወጥሪ ዝተደረኸ ከም ዝኾነ ዝሓበረት ጸብጻብ ወተሃደራዊ ወጻኢታት ቻይና ን30 ዓመታት ተኸታታሊ ዕብየት ብምምዝጋብ ኣብ ዝሓለፈ ዓመት ናብ 314 ቢልዮን ዶላር ከም ዝበጽሐ ተቒሱ። ብዘይካዚ ወተሃደራዊ ወጻኢታት ጃፓን እውን ኣብ ዝሓለፈ ዓመት ብ21 ሚታዊት ክብ ብምባል ናብ 55.3 ቢልዮን ዶላር ከም ዝበጽሐ እቲ ጸብጻብ ተወሳኺ ኣፍሊጡ። ኣብ 2024 ብደረጃ ዓለም ወተሃደራዊ ወጻኢታት ን10 ተኸታታሊ ዓመት ክብረ ወሰን ናብ ዝሓበ ደረጃ ከም ዝዓረገ ዝፍለጥ እዩ። ኣብቲ ዓመት ወተሃደራዊ ወጻኢታት ሩስያ ብ38 ሚታዊት ናይ ኣሜሪካ ድማ ብ5.7 ሚታዊት ከም ዝወሰኸ ጸብጻባት ይጠቕሱ። እስራኤልን ሶርያን ኣብ ጉዳይ ምውሓስ ጸጥታ ዘተኮረ ጸጥታዊ ዝርርብ የካይዳ ከም ዘለዋ ተቓሊሑ። እቲ ዘተ ኣብ መንጎ ክልቴን ሃገራት ንነዊሕ እዋን ዝጸንሐ ወጥሪ ንምህዳን ተወሳኺ ግጭት ንምግታእን ዝዓለመ ከም ዝኾነ እዩ ዝሕበር ዘሎ። እዚ ርክባት እዚ ኣብ መንጎተን 10 ዓመታት ኣብ ግጭት ዝጸንሐ ሃገራት እናተማሓየሸ ዝመጽእ ዘሎ ዝምድና ዘመልክት ከም ዝኾነ እዮም ምስቲ ጉዳይ ቅርበት ዘሎም ተንተንቲ ዝገልጹ። ግዜያዊ ፕሬዚደንት ሶርያ ኣሕመድ አልሻራዕ ኣብ መጀመርታ ናይ ዝወርሒ እዚ ሃገሩ ምስ እስራኤል ዘይቀጥታዊ ዝርርብ ተካይድ ከም ዘላ ምሕባሩ ዝዝከር እዩ። ሉዓላዊ መሬት ሶርያ ንዝኾነ ኣኽራን ጎላን ካብ 1967 ብውግእ ተቆጻጺራ ዘላ እስራኤል ምስ ምጅማር 2025 ኣብ ሶርያ ተወሳኺ ወተሃደራዊ ኣህዱ ከም ዝዋፈረት ዝፍለጥ እዩ። እቲ ወተሃደራዊ ወፍሪ ነቲ ኣብ ሶርያ ተፈጢሩ ዘሎ ቅልውላው መሊሱ የኽርሮ ከም ዘሎ ናይ ቀረባ ተዓዘብቲ ይሕብሩ። ኤውሮፓ ሕብረት ጥሙር ወተሃደራዊ ሓይሊ ኣባላት ንምድንፋዕ ዝውዕል ልዕሊ 170 ቢልዮን ዶላር ኣጽዲቑ። እቲ ባጀት ኣባላት ወተሃደራዊ ዓቕመን ንምምዕባል ብመልክዕ ልቓሕ ዝውሃብ ኮይኑ ኤውሮፓ ሕብረት ኣቐዲሙ ንተመሳሳሊ መዓላ ካብ ዝሰልዖ እቲ ዝዓበየ ምዃኑ ጸብጻባት ይሕብሩ። እቲ ሕብረት ክሳብ 2030 ኣብ ዘሎ ግዜ ንሓበራዊ ምክልኻል ኣባላት ዝውዕል ልዕሊ 800 ቢልዮን ዶላር ወፍሪ ክገብር መዲቡ ከም ዘሎ ዝፍለጥ ኮይኑ እዚ ተሰሊዑ ዘሎ ባጀት ኣካል ናቱ ምዃኑ ይሕበር። ጽላት ምክልኻል ኤውሮጳ ብመንገዲ ኪዳን ሰሜን ኣትላንቲክ ኔቶ ኣቢሉ ዳርጋ ኣብ ኣሜሪካ ተመርኪሱ ምጽንሕ እዮም ጸብጻባት ዝጠቕሱ። ሩስያ ትማሊ 27 ግንቦት ኣብ ባሕሪ ባልቲክ ሰፊሕ ልምምድ ሓይሊ ባሕሪ ከም ጀመረት ተቓሊሑ። ዕላማ እዚ ንልዕሊ ሰሙን ክቕጽል ምዃኑ ዝግለጽ ዘሎ ልምምድ ዓቕሚ ምውጋእ ኣባላት ሓይሊ ባሕሪ ንምድንፋዕን ጸጥታ ማያዊ ግዛእታ ንምውሓስን ምዃኑ ሚኒስትሪ ምክልኻል ሩስያ ኣፍሊጡሎ። ኣብዚ ልምምድ እዚ ልዕሊ 3,000 ኣባላት ሰራዊት ከምኡውን 25 መራኸቢ ኩናት ዝርከቡ ኣጽዋር ቀሪቡሎ። ሩስያ ግዳማዊ ተጻብኦታት ንምግታን ሉዓላውነታ ንምውሓስን ናይ መሬት ኣየርን ባሕርን ወተሃደራዊ ዓቕማ ከተደንፍዕ ምጽናሓ ጸብጻባት ይሕብሩ። ሩስያ ምስ ፍሕፋሕ ኪዳን ሰሜን ኣትላንቲክ ኔቶን ናብ ምብራቕ ኤውሮጳ ወተሃደራዊ ጽላት ብዓይነትን መጠንን ክብ ከተብል ከም ዝደፋፍኣ ክትገልጽ ጸኒሓ እያ። ብ27 ግንቦት ኣብ ማእከላይ ክፋል ናይጄርያ መንነቶም ዘይተፈልጠ ዕጡቓት ብዘካየድዎ መጥቃዕቲ ብውሕዱ 40 ሰባት ከም ተቐትሉ ማዕከናት ዜና ኣቃሊሐን። በቲ ኣብ ክፍለ ሃገር ፕላቲዩ ዝተፈጸመ መጥቃዕቲ ሓይሎ ካልኦት ከም ዝቆሰሉን ንዋታዊ ዕንወት ከም ዝወረደን ሰመዝ ጸጥታ ሓቢሮም። ዛጊት ጠንቂ ናይቲ መጥቃዕቲ ሓላፍነት ዝወሰደ ኣካል ከም ዘየለ ዝገለጸ መንግስቲ ናይጄርያ ፈጸምቱ ንምሓዝን ቁልጡፍ መልሰ ግብሪ ንምሃብን ዘኽእል ትእዛዝ ኣመሓላሊፉሎ። ኣብ ዝሓለፈ ወርሒ ሚያዝያ እውን ኣብቲ ከባቢ ብዝተፈጸመ ተመሳሳሊ መጥቃዕቲ ልዕሊ 50 ሰባት ከም ተቐትሉ ዝዝከር እዩ። ዕጡቕ ጉጅለ ቦኮ ሓራም ካብ 2009 ኣብ ናይጄርያ ብዘካይዶ ዘሎ ተደጋጋሚ መጥቃዕትታት ልዕሊ 40,000 ሰባት ክቕተሉ እንከለዉ ሚልዮናት ካልኦት ከም ተመዛበሉን ከም ተሰደዱን ጸብጻባት ይረዱ።
تمالي 27 جنبوت بكفل هاجر كاليفورنيا حبرات منقسات أمريكا استخستها مشتنت بخلت ريكتر من كتكات مدرين واتاو عنوتا وريدو دحرتي قدماي حدقاز سعبه دحره من كتكاتات نتي كسارتات مليسو كم زقاردو سمزي كاليفورنيا حبيروم كيلاتا سنة مدرتها كفل هاجر توسخ من كتكاتات كخصت كم زغل بممات نبرتي كتنقوغوا تحساسي بمعلو أبتا كفل هاجر حب مفارق ناي زحالفة ورحي ميازياون تماسا صالة عاقن زلو من كتكات مدري أقاتي من منباروز فلتيون كاليفورنيا بحرقاتات من كتكات مدري علغلغن بارع جاكان بترقاقامي كابزت كعاك فلاتا هاجر أمريكا مقانا تبتبات يردون زي خبركم تحتاتلت زينان مفتسام أرستاتهم منستر تعنا أب 34 عامتات ناتسنات عبيت عوتات كم تقونا تصفح حبيرون أب كتما عسب بملكاي فستيوال كاي زغني مدبات بعنا ناتسنات أب كتري راس قومبو تزازيمون أب حجز أب كنا زرت استقايد مرمرات المسجن وتصير تراقيبه روسيا سيمين كوريان تشاينا نتا أمريكا زبقسطو جزوف سرعة مكلاخالي ميسايل ناي مهنات مدد كونينن تشاينا اندستري أطوار روسيا قطاو دقف كم تقبر بيوكرين زغرب كسي مسرت زي بلو كتب النتسقاتو هاجرات مبراق إيسيا مكلاخال زقورو وطايتات مناو السخاي خيط كمزلو تحبيرون زي خبركم تحتاتلت زينا تفتسيمو مسترفو مدباتنا السلام